ሰላም ሰላም፣ ከመይ ትኾኑ ኣለኹም ደቂ ኤሪ ሽኮሪናታት? ኣብዚ ኣራኺብና ዘሎ ብዛዕባ እዛ ሓዳሽ ናይ ዩትዩብ ቻነል ላይን ኢትኒክ ስቱድዮ ኣብ ቀረባ ግዜ ክትጅምር እያ። ብመጀመርታ ብዛዕባ ናይን ኢ ምስክርነት ክህብ ብምዕዳመይ የመስግን። ናይን ኢ ከም ስነ ጥበባውያን ጉጅለ ናይን ኢትኒክ ስቱድዮስ ኣብ ኤርትራ ካብቶም ኣብዚ ግዜ እዚ ጽቡቕ ግስጋሰ ናይ ስነ ጥበብ ዘርእዩ ዘለዉ ጉጅለ እዮም። ንዓና ማለት ነዞም ሰራሕቲ ፊልም ኣብ ሳውንድ ትራክ ምንጻፍ እዮም ዝሰርሑ ምሳና። ኣነ እኳ ኣብ ውሕድ ዝበለ ስራሓት ከም በዓል ሙድ ፍቕሪ እየ ሰሪሐ ዘለኹ ምስኦም። ምስ ናይን ኢ ኣብ 2019 ኢና ንፋለጥ። ሽዑ ብኣዝዩ ንእሽተይ ዝኾነ ናይ ኣውዲዮ ናይ ፍርያት ደረጃ እዩ ጀሚሮም። ኣብ ፊልምታት ናተይ ከም ሳውንድትራክ ብምሉኡ እሶም እዮም ዝሰርሕዎ። ሳውንድትራክ ይኹን እቲ ኣብኡ ንጥቀመሉ ደርፍታት፣ ትራካት ገለ ኩሎም፣ ኩሉ እሶም እዮም ዝዓይዎ። ቁሩብ ሰባት እንዳሓወሱ ዓቕሚ እንዳደለቡ ከይዶም ብፍሉይ ኣብ ኣውዲዮ ኣዝዩ ብዙሕ ስርሓት ሰሪሖም እዮም ማለት እዩ። ኣብነት ዝጥቀሳ ብዙሓት ኣለዋ። ከም ኣልቡም ናይ ተዳለወ ዮሃንስ ዝኣመሰለ፣ ናይ ውልቆም ኢንስትሩመንታልስ ኣብ ብዙሕ ቦታታት ዝተሰምዐ ደርፍታት ኣሎ። እንደገና ከዓኒ ብደረጃ ኣውዲዮ ብፍሉይ ኣብዚ ዝግበር ኩሉ ላይቭ ሾውስ፣ እዚ ላይቭ ሾው ኢልና ንፅውዖ ኣብ ዩቲዩብ፣ ብደረጃ ኣውዲዮ ኣብ ምቕራፅ ናይ ድምፂ፣ ኣብ ምውህሃድ ናይ ድምፂ ብዙሕ ብዙሕ ስራሓት ኣካይዶም። ኣነ ብዓቕመይ ኣብ ብርክት ዝበለ ኣጋጣሚታት ምስ ናይን ኢ ብሓባር ሰሪሐ ኣለኹ ማለት እዩ። ናይን ኢትኒክ ስቱድዮ ኣብ ትሕቲ ናይን ኢትኒክ ግሩፕ ስራሕ ኮይና ብዙሕ ስነ ጥበባዊ ስራሓት ዘፍርዮም ከም ናይ በዓል ተዳሎ፣ ናይ ዮናስ ምሕረትኣብ ማይናስ ኣዝዩ ኣዝዩ ብዙሕ ብሕጂ እውን ዝፈሪ ኣለዎም ብዙሕ። ብዙሕ ነጥበ መቐይሮ ገይሮም ኣለዉ ኣብ ስራሓትና ንዓና። ብኦም ዝፈሪ ዘበለ ደርፍታት ድማ ብቐረባ ኣብ መንእሰያት ጽልውኡ ኣሕዲሩስ ዝስራሓሉ ዘሎ ስራሓት ብናይን ኢትኒክ ስቱድዮስ እዩ ዝቐርብ ዘሎ። ኣነ ናተይ ስራሕ እውን ገለ ካብተን ስራሕክዎም እውን ብኦም ዝፈረየ እዩ። ብጣዕሚ ዓቢ ራእይ ዘለዎም ብሉጻት ስነ ጥበባውያን እዮም። ንሙዚቃ ሃገርና እውን ተወሓደ ናብ ገለ ደረጃ ከሰጉሙ ትጽቢት ዝግበረሎም ንፉዓት ኣርቲስት እዮም። ኣነ ብሓፈሻዊ ዋላ እቲ ናይ ሚውዚክ ኢንዳስትሪ ኣብቲ ጉጅለ ዝፈሪ ኣዝዩ ኣፍልጦ፣ ምዝርራብ፣ ምብህሃል ዘለዎ ጉጅለ እዩ። እዚ ነገር እዚ ናብ ኔክስት ሌቨል ክወስድዎ ብምኽኣሎም ሕጂ ኣዝየ ሕጉስ እየ። ስለዚ ኣብዛ ሕጂ ኣዳልዮማ ዘለዉ ናይ በይኖም ቻነል ብዙሕ ነገራት፣ ብዙሕ ሓድሽ ነገራት ነቲ ህዝቢ ከዘናግዕ ከነቓቕሕ ዝኽእል ሓድሽ ኣውዲዮታት ሒዞም ክመፁ ምዃኖም ጥርጥር የብለይን። ብዓብዩ ኣበርክቶኦም ከዓ ብኩሉ ሰብ ክፍለጥ ደስ ይብለኒ ማለት እዩ። ሕጂ ንስኹም ድማ ነዚ ንዓና ዝገብሩልና ዘለዉ ምትሕብባር ብናትኩም ምትሕብባር ስለ ዝድራዕ፣ ስለዚ ኩሉ ሰብ ክድግፎም ከተባብዖም ይጽበ። ስለዚ ሰናይ ናይ ምስትምቓር ግዜ ይግበረልና። ብሓባር ኣብ ናይን ኢ ይራኸበና። ነዛ ሕጂ ትኽፈት ዘላ ቻነል ምክትታልኩም ንኸይፍለየና ላይክ፣ ኮመንት፣ ሳብስክራይብ ኤንድ ሼር። የቐንየለይ።